እዚ ኤሪትሪያን ሚድያ ኔትወርክ እዩ። ነዚ ዕለት ዝተዳለወ ዜና እንሆ ፈለማ ኣርስታቶ። ኣብ ዝተፈላለየ ሃገራት ዝነብሩ ኤርትራውያን ንጀጋኑ ሰማዕታት ብሓበን ዘኪሮም። ዞባ ደቡባዊ ቀይሕ ባሕሪ ሸፈና ኣገልግሎት ክታበት እናሰፍሐ ከም ዝመፀ ተገሊጾም። ኣብ ከተማ ባፅዕ ብፍሉይ ንሕሙማት ፀቕጢ ደምን ሽኮርያን እተገልግል ክሊኒክ ተኸፊታ። ሱዳን ብጉዳይ ኣመላልኣ ማይ ዲጋ ተሃድሶ ተፈጢሩ ንዘሎ ዘይምቅዳው ብዘተኽፍታሕ ፀዊዓ። ኣቕምቲ ሓይልታት ደቡብ ሱዳን ንምምራፅ ኣብ መሓደርቲ ዞባታት ብዝምልከት ንዝተበፅሐ ስምምዕ ነፂጎም። ኣብ ደቡብ ሱዳን ተልእኾ ዓቃብ ሰላም ሰራዊት ሕቡራት ሃገራት ክናዋሕ ተወሲኑ። ደቡብ ኮርያ ካልኣይ ማዕበል ለበዳ ኮሮና ቫይረስ ተኸሲቱ። ናብ ዝርዝራት ኣብ ሕቡራት መንግስታት ኣሜሪካ፣ ግብፂ፣ ቤልጅየም፣ ጀርመን፣ ዓባይ ብሪጣንያ፣ እስራኤል፣ ዩጋንዳን ሃገራት ስካንዲኔቭያን ዝነብሩ ኤርትራውያን ለበዳ ኮቪድ-19 ምክልኻል በብሃገሩ ዝወፀ ቅጥዕታት ማሕበራዊ ምርሕሓቕን ምንቅስቓስን ብዘፍቅዶ ንጀጋኑ ሰማዕታት ብሓበን ዘኪሮም። እቶም ዜጋታት ንዘሎ ብልጫታት ኢንተርነትን ማሕበራዊ መራኸቢታትን ተጠቒሞም ብማንዛዊ ኣገባብ ከምኡውን ብውሱን ተሳትፎ ኣብ ዘካየድዎ ናይ ዝኽሪ መደብ ሕድሪ ሰማዕታት ብግብራዊ ዕዮን ምትግባር ዘለዎም ድልውነት ዳግም ኣረጋጊፆም። እቲ ናይ ዝኽሪ መደባት ብምውላዕ ሽምዓ፣ ዛንታታት ውዕሎ፣ መደረታት፣ ስነ ጥበባዊ መሰናድኦታት፣ ናይ እግሪ ጉዕዞ፣ ሰነዳዊ ፊልምታት፣ ወፍያታትን ኣብ ምእላይ ስድራ ስውኣት ግብኦም ንዝፈጸሙ ወረቐት ምስክር ምዕዳልን ዘጠቓለለ ነይሩ። ኣብ ከተማ ካይሮ ግብፂ ኣብ ዝተኻየደ ናይ ዝኽሪ መደብ ተሳተፍቲ $1,900 ኣሜሪካ፣ ህፃን ኦሜጋ ታደሰ ድማ 200 ፓውንድ ንመሰሰን ማዕከን ሕድሪ ሰማእታት ከወፊዩም ከለዉ ሓደ ገባር ሰናይ ዜጋ ንኽልተ ዓመት ሓላፍነት ምእላይ ስድራ ስውኣት ክወስድ ወሲኑ። ኣብ ቀጽሪ ኤምባሲ ኤርትራ ብእስራኤል ኣብ ዝተኻየደ ስነ ስርዓት ዘተሳትፉ ሃገራውያን ብወገኖም ልዕሊ $4,200 ንደበት ስድራ ስውኣት ኣበርኪቶም። ብካልእ ሸነ ካብ ኣዲስ ኣበባ ኢትዮጵያ፣ ዝተፈላለያ ከተማታት ኢጣልያ፣ ኣውስትሬልያን ኒውዚላንድን ከምኡውን ፈረንሳን ሪፓብሊክ ደቡብ ኣፍሪካን ዝነብሩ ዜጋታት ኣብ ዘካየድዎ መደባት ዝኽሪ 20 ሰነ መብፅዖም ንትግባር ሕድሪ ሰማዕታት ዳግም ኣረጋጊፆም። እቲ ብምውላዕ ሽምዓ ምንባር ዕምባባ፣ ምግራብን ስነ ጥበባዊ መሰናድኦታትን ከምኡውን ናይ እግሪ ጉዕዞ ዘጠቓልል መደባት ንትርጉም ዝኽሪ 20 ሰነን ንዜጋታት እተሰኩመ ሓላፍነትን ዘንጸባርቕ ምንባሩ ከካቦቱ ዝበጽሐና ሓበሬታ ኣነጺሩ። እቶም ለበዳ ኮሮና ቫይረስ ንምክልኻል በብሃገሩ ንዝወፀ ቅጥዕታት ብምምላእ ብሓባር ኮይኖም ሰማዕታቶም ዝዘከሩ ሃገራውያን መሳርዖም ብምድልዳል ሃገራዊ መደባት ንምዕዋት ብሓፈሻ ማዕከን ሕድሪ ሰማዕታት ንምስሳን ድማ ብፍላይ ከም ወትሩ ድልዋት ምዃኖም ገሊፆም። እዚ ከምዚ ኢሉ እንከሎ ኤርትራውያን ነበርቲ ኣውስትሬልያን ኒውዚላንድን ማዕከን ሕድሪ ሰማዕታት ንምስሳን ብዝኣተውዎ መብፅዓ ተቐማጦ መልበርን $4,840፣ ሱኪ ደጀን ሰውራና ዝተሰመየ ጉጅለ ዋትስኣፕ $4,450፣ ተቐማጦ ከተማ ኣደላይድ $6,240፣ ተቐማጦ ከተማ ብሪዝቤን ድማ $1,325 ከወፊዩም ከለዉ ሓላፍነት ምንባይ 4 ስድራ ስውኣትን ንኽልተ ዓመት ወሲዶም። ሓላፍነት ምንባይ 4 ስድራ ስውኣት ንኽልተ ዓመት ወሲዶም። ብተመሳሳሊ ኣባላት ግደፍ ኣብ ከተማ ሲድኒ ሓላፍነት ምእላይ 2 ስድራ ስውኣት ንኽልተ ዓመት ክወስዱ ከለዉ ኣብ ሃገረ ኒውዚላንድ ዝቕመጡ ድማ $6,000 ከም ዘበርከቱ ካብ ቤት ፅሕፈት ጠቕላሊ ቃውንስል ኣብ ኣውስትሬልያ ዝበፅሐና ሓበሬታ ኣነፂሩ። ብካል ወገን ኣብ ኢትዮጵያ ዝነብሩ ኤርትራውያን ህዝብን መንግስትን ኤርትራ ለበዳ ኮሮና ቫይረስ ንምክልኻል ንዘካይድዎ ዘለዉ ፃዕሪ ንምድጋፍ ከም መቕፀልታ ናይቲ ኣብ ብክልተ እብሪ ዘወፈይዎ ልዕሊ 1.5 ሚልዮን ብርን $6,627 ኣሜሪካን ኣብ ሳልሳይ እብሪ 267,000 ብር ከም ዘበርከቱ ካብ ኤምባሲ ኤርትራ ብኣዲስ ኣበባ ዝበፅሐና ሓበሬታ ኣፍሊጡ። ኣብ ዞባ ደቡባዊ ቀይሕ ባሕሪ ምዝርጋሕ ትካላት ጥዕናን ብቐጻሊ ዝካየድ ጎስጓሳትን ኣብ ኣገልግሎት ክታበት ዝነበረ ንቕሓት ብምብራኹ ሸፈነ ክታበት ካብ ዓመት ናብ ዓመት ዕብየት የመዝግብ ከም ዘሎ ተገሊጹ።
ኣብ መደበራ ጥዕና ዝውሃብ ስሩዕ ኣገልግሎት ክታበት ኣብ በዝሓለፈ 5 ኣዋርሕ 95 ሚታዊት ሸፈነ ዝነበረ ኮይኑ ከም ውፅኢቱ ሰኣን ክታበት ዝኽሰት ጥዕናዊ ፀገማት ከም እተወገደ ክፍለ ተኻኢሉ ኣለዎም። ቅድሚ ሕጂ ብደረጃ ንስ ዞባ ንሓደ ወርሒ ብደረጃ ዞባ ድማ ን3 ወርሒ ጥራይ ዘገልግል ናውቲ ክታበት ዝቕረብ ዝነበረ ኣብዚ እዋን እዚ ኩለን መደበራ ጥዕና ተወሳኺ መዝሓሊ ፍሪጃት ከም ዝዓጥቃ ስለዝተገብረ ብደረጃ ንስ ዞባታት ን3 ወርሒ ደረጃ ዞባ ድማ ን6 ወርሒ ዘገልግል ናውቲ ክታበት ብቐረባ ንምሓዝ ተኻኢሉ ኣለዎም። ኮርፖሬሽን ዘራእትን ጥሪትን ኤርትራ ኣብ ዓድታት ምምሕዳር ከባቢ ምድፋእ ዋልታ ንስ ዞባ ምና ሓይሊ ዘዋፈረን ትራክተራት ግራውቶም ብእዋኑ ንክሓርሱ ዓብያ ዝተዋፅኦ ከም ዝገበረ ሓረስቶት ገሊፆም። እቲ ብ3 ትራክተራት ዝተጀመረ ዕማም ትራክተራት ብምውሳኽ ኣስታት 200 ሄክታር ተሓሪሱ ኣለዎም። ጸኒዑ ምስ ዘሎ መምርሒታት ምክልኻል ኮሮና ቫይረስ ንዘጋጥም ናይ መጓዓዝያ ጸገምን ኩነታት ክሊማ ናብ ግምት ብምእታው ፍሉይ ንሕሙማት ጸቕጥን ደምን ሽኮርያን ንምግልጋል ኣብ ማእከላይ ቦታ ከተማ ባጽዕ ዝተኸፍተት ግዜያዊት ክሊኒክ ዝምስገን ኣገልግሎት ትህብ ኣላ። እቲ ሆስፒታል ካብ ከተማ ምሕድግ ዝበለ ስለ ዝኾነ ሕሙማት ጸቕጥ ደምን ሽኮርያን ጸገማት ንኸየጋጥሞም ንኹሎም ኣብ ዝምቼ ማእከላይ ቦታ ግዜያዊት ክሊኒክ ምኽፋታ ኣገዳስነቱ ዕዙዝ ምዃኑ ተገሊጹ። እዛ ድሮ ኣገልግሎት ክትህብ ዝጀመረት ክሊኒክ ሕሙማት ግቡእ ሕክምናዊ ምርመራ ዝገብርሉ ብቐረባ ምኽርን ማዕዳን ሓኪም ዝረኽብሉ ከምኡውን መድሃኒቶም ብስሩዕ ዝወስድሉ ዕድል ኣርሕያ ብምህላዋ ኣብ ውሽጢ 2 ኣዋርሕ ንልዕሊ 9200 ቀወምትን ተመላለስትን ኣገልግሎት ሂባ። ዜና መስዋዕቲ ኣብ ሚኒስትር ዕዮን ማሕበራዊ ድሕነትን ተኣላይ ስንኩል ገዲም ተጋዳላይ ተስፋ ሚካኤል ረዳ ሻርሻር ብ22 ሰነ ኣብ መበል 63 ዓመት ዕድሚኡ ብሃንደበታዊ ሕማም ተሰውዩ። ብ1975 ናብ መሳርሒ ህዝባዊ ሓይልታት ሓርነት ኤርትራ ዝተጸንበረ ተጋዳላይ ተስፋ ሚካኤል ረዳ ክሳብ ምሉእ ናጽነት ኤርትራ ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ተስፋ ሚካኤል ረዳ በዓል ሓዳርን ኣቦ 4 ውሉዳትን እዮም። ስነ ስርዓት ቀብሩ ድማ ዝሓለፈ 23 ሰነ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሞም። በዚ ኣጋጣሚ ኤሪትሪያን ሚድያ ኔትወርክ ብመስዋዕቲ ገዲም ተጋዳላይ ተስፋ ሚካኤል ረዳ ሻርሻር ዝተሰምዖ መሪር ሓዘን እናገለጸ ንቤተሰቡ መቓልስቱን መሳርሕቱን ጽንዓት ይምነየ። እዚ ኤሪትሪያን ሚድያ ኔትወርክ እዩ። ናብ ዜናታት ወጻኢ ክንሰገር ብጉዳይ ኣመላልኣቲ ኢትዮጵያ ተሃንጾ ዘላ ዲጋ ተሃድሶ ተፈጢሩ ዘሎ ዘይምቅዳው ብዘተኽፍታሕ ሱዳን ጸዊዓ። ታገር ነፃውዒት ዝተቐርብ ዘላ ብሰንክቲ ጉዳይ ብፍላይ ኣብ መንጎ ግብፅን ኢትዮጵያን ግጭት ከይውላዕ ተሰጊዩ ኣብ ዘለወሉ እዋን እዩ። ኢትዮጵያ ነቲ ኣስታት 700ዊት ካብ ህንፀቱ ከም ተዛዘመ ዝግለጽ ዘሎ ዲጋ ካብ ዝመፅእ ወርሒ ሓምለ ክትመልኦ ከም ዝጅምርያ ትገልጽ ዘላ። ነቲ መደብ ብትሪ ጥቃወም ዘላ ግብፂ ግን እቲ ጉዳይ ካልእ ኣንፈት ከይሓዘን ከሎ ባይቶ ፀጥታ ሕቡራት ሃገራት ጣልቃ ክኣቱ ትጽዋዕ ኣላ። ጻውዒት ባይቶ ፀጥታ ዘይተቐበለት ኢትዮጵያ ምስ ግብፅን ሱዳንን ኣብ ስምምዕ ትብፃሕ ኣይትብፃሕ መደብ መምላእቲ ዲጋ ኣብቲ ተመዲቡ ዘሎ ግዜ ከም ዝትግበር ገሊጻ። ልዕሊ 97 ሚታዊት ናይ ዝስተን ሕርሻን ማይ ካብ ፈለግ ኒል እትጥቀም ግብፂ እቲ ዲጋ ብዘይ ስሉሳዊ ስምምዕ ክመልእ እንተጀሚሩ ኢዳ ኣጣሚራ ክትርኢ ከም ዘይኮነት እያ ተጠንቀቕ ዘላ። ከም ሳዕቤኑ ምስ ኢትዮጵያ ኣብ ውግእ ከይትሽመም ሓያለ ወገናት ስጋኣቶም ይገልጹ። ኢትዮጵያ ግብፅን ሱዳንን ነቲ ጉዳይ ብዝምልከት ከካይዶ ጸንሓ ስሉሳዊ ርክብ ዛጊት ዝኾነ ፍረ ኣየምጸም። ተልእኾ ዓቃብ ሰላም ሰራዊት ውድብ ሕብራት ሃገራት ኣብ ሪፓብሊክ ደቡብ ሱዳን ክሳብ ዝመጽእ ዓመት ክናዋሕ ተወሲኑ። እቲ ተልእኾ ክሳብ መፋርቅ ወርሒ መጋቢት 2021 ክጸንሕ ምዃኑ እዩ ዋና ጸሓፊት ውድብ ኣንቶኒዮ ጎተረሽ ገሊጹ ዘሎ። ምክንያት ምንዋሕቲ ተልእኾ ፖለቲካውን ጸጥታውን ኩነታት ናይታ ኣብ ውጋእ ሓድሕድ ኣትያ ዘላ ምብራቕ ኣፍሪካዊት ሃገር ንምህዳእ ምዃኑ እዩ ውድብ ሕብራት ሃገራት ዝሕበር። ይኹን እምበር ህላወይ ናይቲ ዓቃብ ሰላም ሰራዊት ኣብ ምህዳ ቅልውላው ደቡብ ሱዳን ዝጥቀስ ኣበርክቶ ከም ዘይገበረ እኳ ዳኣ ነቲ ኩነታት መሊሱ ከም ዝሓላለኾ ምስቲ ከባቢ ቅርበት ዘለዎም ተዓዘብቲ ይጠቕሶም። ብስም ዕቃብ ሰላም ኣብ ዝተፈላለየ ሃገራት ዝላቕ ሰራዊት ሕቡራት ሃገራት እወንታዊ ተርኡ ትሑት ምዃኑ ክግለጽ ጸኒሕ እዩ። ተቃውምቲ ሓይልታት ሪፓብሊክ ደቡብ ሱዳን ንምምራፅ ኣመሓደርቲ ዞባታት ብዝምልከት ንዝተበፅሐ ስምምዕ ነጺጎሞ። ኣብ ምምራፅ ኣመሓደርቲ 10 ዞባታት ደቡብ ሱዳን ኣብ መንጎ ብፕረዚደንት ሳልቫኬር ሜያርዲትን ተቃውምቲ ሓይልታትን ተፈጢሩ ዝነበረ ዘይምቅዳው ንምፍታሕ ብ17 ሰነ ኣብ ምርድዳ ከም ዝተበፅሐ ጸብጻባት ይጠቕሶ።
ይኹን እምበር እቲ ምርድዳእ ወከልቲ ኩሎም ወገናት ኣብ ዘይተረኽብሉ እዋን ከም ተበጽሐ ዝገልጹ እቶም ተቃወምቲ ተወሳኺ መብርህታት ከም ዘድልዮ ሓቢሮም። ብዘይካዚ እቶም ተቃወምቲ ሓይልታት ኣብ ምቕራሕ ዞባታት ዕቃበታት ከም ዘለዎም ብምጥቃስ እቲ ዝተበጽሐ ስምምዕ ንኹሉ ብማዕረ ዘርብሕ ከም ዘይኮነ ኣፍሊጦም። ኣብታ ቅዲሙ ዝተበጽሐ ምርድዳእ ብፕረዚደንት ሳልቫኪር ማያርዲት ዝምራሕ ፖለቲካዊ ሓይሊ ኣብ መሓደርቲ 6 ዞባታት ክመርጽ፣ ብቐዳማይ ምክትል ፕረዚደንት ሪያክ ማሻር ዝምራሕ ሰልፊ ኣብ መሓደርቲ 3 ዞባታት ክመርጽ፣ ኣብ መሓዳሪ 1 ዞባ ድማ ብሳልሳይ ፖለቲካዊ ሰልፊ ክምረጽ ምዃኑ ተፈሊጡ ነይሩ። ፕረዚደንት ሳልቫኪር ማያርዲት ዝምራሕ ሰልፊ ናብ መሓደርቲ ናይቲ ብዕቑር ጸጋታት ነዳዲ ሃብታም ዝኾነ ዞባ ዩኒቲ ከምኡውን ርእሰ ከተማ ጁባ ትርከቦ ዞባ ማእከላይ ኳቶርያ ዘለዎ 6 ዞባታት ንምምራጽ እዩ ኣብ ስምምዕ ተበጺሑ። እቲ ዝተበጽሐ ምርድዳእ ንቐጻልነት ስምምዕ ሰላምን መቕርሒ ስልጣንን ደቡብ ሱዳን ዘውሕስ ክኸውን ከም ዝኽእል እዩ ክእመት ጸኒሑ። ይኹን እምበር ኣብ መንጎ መሰጋገሪ መንግስትቲ ሃገርን ተቃወምቲ ሓይልታትን ዝተፈጥረ ናይ ኣረዳድኣ ፍልልያት ገና ከም ዘይጸበበ ይሕባር። ኣብ ሪፓብሊክ ደቡብ ሱዳን ካብ 2013 ብዝተወልዐ ግጭት ሓድሕድ ልዕሊ 1 ሲሶ ካብቲ 12 ሚልዮን ዝግመት ህዝቢቲ ሃገር ናብ ስደት ከምርሕ ከም ዝተገደደ ጸብጻባት ውድብ ሕቡራት ሃገራት የመልክቱ። ዕጡቅ ግጅለ ጣሊባን ኣብ ውሽጢ ዝሓለፈ 10 መዓልትታት ኣብ ኣፍጋኒስታን ብዘካየደ መጥቃዕትታት ልዕሊ 290 ሰባት ከም እትቐትሉ ጸብጻባት ንመግለጺ ሰብ መዝቲ ሃገር ብምጥቃስ ኣቃሊሖም። እቲ ዕጡቅ ግጅለ ኣብ 32 ኣውራጃታት ሃገር ልዕሊ 420 መጥቃዕትታት ከም ዝፈጸመ ዝሓበሩቶም ጸብጻባት ብሰንኩ ልዕሊ 550 ሰባት ከም ዝቆሰሉ ገሊጾም። ኣብ ኣፍጋኒስታን ኣብ ውሽጢ 10 መዓልትታት ክንዲ ዝኣክል ሰብኣዊ ክሳራ ክስዕብ ኣብ ዝሓለፈ 19 ዓመታት ንፈለማ ምዃኑ ይሕበር። እቲ መጥቃዕትታት ወታደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ ንዝካየድ ዘሎ ዲፕሎማስያዊ ጻዕርታት ክዓነቕፎ ከም ዝኽእል የማት። ኣብ መወዳእታ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ድሕሪ ዝተበጽሐ ስምምዕ ሰላም መንግስቲ ኣፍጋኒስታንን እቲ ዕጡቅ ግጅለን መስርሕ ምልዋጥ እሱራት ከም ዝጀመሩ ይፍላጥ። ድሕሪ እቲ ስምምዕ መንግስቲ ኣፍጋኒስታን ኣስታት 3,000 እሱራት ጣሊባን ናጻ ከም ዝለቐቐ ይገላጽ። ይኹን እምበር 2,000 ኣባላቱ ኣብ ቀይዲ ከም ዘለዉ ዝገልጽ ጣሊባን ኩሎም ከይተፈትሑ ዘካይዶ መጥቃዕትታት ከቋርጾ ከም ዘይኮነ እዩ ዝሕብር ዘሎም። ትዕጡ ጉጅለ መስርሕ ምልዋጥ እሱራት ምሉእ ብምሉእ ከይተዛዘመ ምስ መንግስቲ ኣፍጋኒስታን ናይ ገጽ ንገጽ ዘተ ከካይድ ከም ዘይኮነ እዩ ኣፍሊጡ ዘሎም። በዚ ድማ ኩነታት ኣፍጋኒስታን ቅልጡፍ ፍታሕ ክረክብ ዘሎ ተኽእሎ ጸቢብ ምዃኑ ምስቲ ከባቢ ቅርበት ዘለዎም ወገናት ይጠቕሶም። ግዳማዊ ወታደራዊ ምትትታው ዝጠንቁ ኩለ መዳያዊ ቅልውላው ኣፍጋኒስታን ኣብ 2001 ዝተኸስተ እዩ። ብደረጃ ዓለም ብሰንኪ ድኽነት ልዕሊ 40 ቢልዮን ቆልዑ ካብ ማኣዲ ትምህርቲ ርሒቖም ከም ዘለዉ ትካል ትምህርቲ ስነ ፍልጠትን ባህልን ውድብ ሕቡራት ሃገራት ማለት ዩኒሴፍ ገሊጾም። እቲ ኣሃዝ 17 ሚታዊት ናይቶም ዕድሜኦም ንትምህርቲ ዝኣኸሉ ቆልዑ ከም ዝሽፈን እቲ ኣህጉራዊ ትካል ብተወሳኺ ኣፍሊጦም። ኣብ ሓያሉ ሃገራት ተፈጢሩ ዘሎ ጸጥታውን ወታደራውን ዘይምርግጋእ እውን ነቲ ተርእዮም መሊሱ የጋድዶ ከም ዘሎ ተገሊጾም። ሃገራት ደቡባውን ማእከላይን ኤሽያ ከምኡውን ገለ ሃገራት ሳህለ ሰሓራ ሕልፊ ካልኦት በቲጸገም ባሉታ ተጸልየን ከም ዘለዋ ጸብጻባት ዩኔስኮ ይሕብሮም። ብደረጃ ዓለም ተኸሲቱ ዘሎ ባህርያውን ሰብ ሰርሖን ጸገማት እናበኣሰ ይመጽእ ብምህላው ቁጽሪ ናይቶም ካብ ብማኣዲ ትምህርቲ ዝርሕቁ ቆልዑ መሊሱ ክዛይድ ከም ዝኽእል እቲ ትካል ኣሚቱሎም። ደቡብ ኮርያ ካልኣይ ማዕበል ለበዳ ኮሮና ቫይረስ ከም ዘጋጠማ ብወግዒ ፍሊጣ። እቲ ሃገር ነቲ ለበዳ ብተዛማዲ ከም ዝተቆጻጸረ ትኳ ክትገልጽ እንተጸንሐት ካብ ብዝሓለፈ 2 ሳምንታት ግን መጠን ሓድሽ መልከፍቲ ከም ዛየደ ሓቢር ኣላ። እዚ ናይ ካልኣይ ማዕበል ተርእዮ ተወሲዱ ጽንሐ ኣብ ገዛኻ ናይ ምጽናሕ ስጉምትታት ድሕሪ ምፍኻሱ ብምኽሳቱ ምቁጥጻሩ ብድሆ ክፈጥር ከም ዝኽእል ክኢላታት ጥዕና ደቡብ ኮርያ ሓቢሮም። ስዑድ ዓረብ፣ እስራኤልን ኢራንን ዝርከበን ሃገራት ምልክታት ካልኣይ ማዕበል ለበዳ ኮሮና ቫይረስ ተረኣየለን እኳ እንተኾና ደቡብ ኮርያ ግን ብወግዒ ዝሓበረት ቀዳመይቲ ሃገር ኮይና ኣላ። ኣብ ደቡብ ኮርያ ቁፅሪ መልከፍቲ ኮሮና ቫይረስ ኣስታት 12,500 መጠነ ሞት ድማ ልዕሊ 280 በፂሑ ከም ዘሎ ይክላጽ። እዚ ናይ ካልኣይ ማዕበል ተርእዮ ነቲ ሰብኣዊ ክሳራ ብዕፅፊ ከዛይዶ ከም ዝኽእል ክኢላታት ጥዕና ኤሽያ የጠንቅቑ። ቻይና ምስ ኣሜሪካ ብሓድሽ ዝሑል ኩናት ክትጽመድ ከም ዘይትደሊ ኣፍሊጣ። ቻይና ንዝገለጸት ዲፕሎማስያዊ ዝምድና ክልትኤን ሃገራት ብዝተፈላለዩ ጉዳያት እናሓርፈፈ ይመጻብ ዘለወሉ እዋን እዩ። እቲ ተፈጢሩ ዘሎ ክልታዊ ዘይምቅዳው ብዘተ ክትፈትሖ ከም እትደሊ ዝገለጸት ቻይና ኣሜሪካ ተመሳሳሊ ድልውነት ክህልዋ ጸዊዓ ኣላ።
ኣብዚ ሓለፈ ክልተ ዓመታት ኣብ ንግዳዊ ዘይምቅዳው ዝርከባ ኣሜሪካን ቻይናን ኣብዚ ዓመት እዚ ብጉዳይ ኮሮና ቫይረስ ከምኡውን ጉዳይ ሆንግ ኮንግ ተፋሕፊሐን ምህላውን ጸብጻባት የረድኦም መበቆል ኮሮና ቫይረስ ኣብ ቻይና ምዃኑ ትኸስስ ኣሜሪካ ቻይና ብዛዕባ ቴለበዳ ቅልጡፍ ሓበሬታ ካብ ምሃብ ከም ትቆጠበት እያ እትወቀስ ትወቐሳ ፖለቲካዊ ኣጀንዳ ከም ዘለዎ ዝገለጸት ቻይና ግን ኣሉታዊ ምላሽ ክትበሉ ጸኒሓላ እዚ ከምዚ ኢሉ እንከሎ ቻይና ብርእሰ ምምሕዳር ሆንግ ኮንግ ሓድሽ ጸጥታዊ ሕጊ ከም እተቐውም ድሕሪ ምግላጻ ኣሜሪካ መልሰ ግብሪ ከም እትበሉ ተጠንቀቓላ እዚ ድማ ዘይምቅዳው ክልትኤን ብቁጠባ ዝበልጸገ ሃገራት ካልእ ኣንፈት ከይሕዝ ተንተንቲ ፖለቲካ ስጋኣቶም ይገልጹ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ዜና ቅድሚ ምፍጻም ኣርእስታቱ ክደግመልኩም ኣብ ዝተፈላለየ ሃገራት ዝነብሩ ኤርትራውያን ንጀጋኑ ሰማዕታት ብሓበን ዘኪሮም ዞባ ደቡባዊ ቀይሕ ባሕሪ ሸፈና ኣገልግሎት ክታበት እናሰፍሐ ከም ዝመጸ ተገሊጹ ኣብ ከተማ ባፅዕ ብፍሉይ ንሕሙማት ጸቕጢ ደምን ሽኮርያን እተገልግል ክሊኒክ ተኸፊታ ሱዳን ብጉዳይ ኣመላልኣ ማይ ዲጋ ተሃድሶ ተፈጢሩ ንዘሎ ዘይምቅዳው ብዘተኽፍታሕ ጸዊዓ ኣቕምቲ ሓይልታት ደቡብ ሱዳን ንምምራፅ ኣመሓደርቲ ዞባታት ብዝምልከት ንዝተበጽሐ ስምምዕ ነጺጎም ኣብ ደቡብ ሱዳን ተልእኾ ዓቃብ ሰላም ሰራዊት ሕቡራት ሃገራት ክናዋሕ ተወሲኑ ደቡብ ኮርያ ካልኣይ ማዕበል ለበዳ ኮሮና ቫይረስ ተኸሲቱ